تعدل سكتي أروحاي، أروحلا سايل يكي تعبي كت مسوس يوني، تكاكاي دولا تسيسي بكي. عفت فانتينا لسي، عفت فانتينا اللي دي سنتي توعدي كادو. ኣርእስተ ዜና። ኣብ ስዑዲ ዓረብ ኣብ ኣጸጋሚ ኩነታት ዝርከቡ 70,000 ኢትዮጵያውያን ምምላስ ተጀሚሩ። ከንቲባ ምምሕዳር ኣዲስ ኣበባ ዝተዋደደ ስራሕትታት ልምዓት ጉለሌ መሪቐን ግልጋሎት ክፉት ገይረን። ካብ ወጻኢ፣ ኢራን ኣብ ልዕሊ እስራኤል መጥቃዕቲ ከይትፍጽም ፕሬዝደንት ኣሜሪካ ጆ ባይደን ኣጠንቂቖም። ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ዕዙዝ ሰላምታና ተቐበሉ። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም እናተመነኹ፣ ፈለማ ሓጸርቲ ዜናታት። ብሄራዊ ቤት ምኽሪ ዲጂታል ትራንስፎርሜሽን ፈላማይ ኣኼብኡ ኣካይዱ። ብሄራዊ ቤት ምኽሪ ዲጂታል ትራንስፎርሜሽን ምክትል ቀዳማይ ሚኒስትር ኣይተ ተመስገን ጥሩነህ ኣብ ዝተረኸብሉ ፈላማይ ኣኼብኡ ኣካይዱ። ሚኒስትር ኢኖቬሽንን ቴክኖሎጂን ዶክተር በለጠ ሞላ ከም ዝበልዎ፣ እቲ ቤት ምኽሪ ብምክትል ቀዳማይ ሚኒስትር ዝምራሕን ስራሕቱ በብግዚኡ ንቀዳማይ ሚኒስትር ሪፖርት ዝግበር ምዃኑ ሓቢሮም። እቲ ቤት ምኽሪ ዝተዋደደ ኣሰራርሓ ብምዝርጋሕ፣ ኣድለይቲ ስራሕቲ ብምፍላይ፣ ምኽረ ሓሳብ ፖሊሲን ስትራቴጂን ብምቕራብን ዝወፁ ፖሊሲታት ውፅኢታውነቶም ዝግምግም ከም ዝኾነ እውን ገሊፆም። ቅድሚ ሕዚ ዝወፁ ፖሊሲታት ብውፅኢታውነት ንኽትግበሩ ናይ ምክትታል ተግባራት ከም ዝውፅን ምግላፆም ተሓቢሩ። ዋና ዳይሬክተር ምምሕዳር መርበብ ሓበሬታን ድሕንነትን ትዕግስት ሃሚድ ብወገነን፣ እቲ ቤት ምኽሪ ዝተዋደደ ኣሰራርሓ ብምጉልባት ኢትዮጵያ ኣብ ዓውዲ ዲጂታል ትራንስፎርሜሽን ዝሃቀነቶም ትልምታት ንክትዐውት ዘኽእል እዩ ኢለን። ዲጂታል ኢትዮጵያ 2025 ጋህዲ ንክኸውን ዝተጀመሩ ተግባራት ብዝበለፀ ኣብ ምጥንኻር ከም ዝስራሕ ዝተዛረባ ድማ ዋና ፈጻሚት ስራሕ ኢትዮ ቴሌኮም ፍሬህይወት ታምሩ እየን። እቲ ቤት ምኽሪ ኣብ ናይ ሎም መዓልቲ ኣኼብኡ ቅድም ኢሉ ተጣይሹ ብዝነበረ ግብረ ሓይሊ ዝተሰርሑ ስራሕቲ ከይዲ ከም ዝተዓዘበ ብምግላጽ፣ ኣብ ቀጻሊ ብዝስርሑ ስራሕቲ ኣንፈት ከም ዘቐመጠ እውን ኣመልኪተን። ኣብ ኢትዮጵያ ዓውዲ ዲፕሎማሲ ካብ ወጻኢ ዝመጹ ጸቕጥታት ብምጽዋር ናጽነት ፖለቲካ ንክጸንዕ ብምግባር ሃገራዊ ሓድነት ምርግጋጽ ተኻኢሉ እዩ ክብሉ ኣምባሳደር ታዬ ኣጽቀስላሴ ገሊጾም። ሚኒስትር ጉዳያት ወጻኢ ኣምባሳደር ታዬ ኣጽቀስላሴ ኣብቲ መድረኽ ኣብ ዘስምዕዎ መደረ፣ ኣብ ዝሓለፉ 6 ዓመታት ጉዕዞ ለውጢ ኢትዮጵያ ማእኸል ስሕበት እዚ ዞባ ኮይና ምቕጻላ ገሊጾም። እቶም ሚኒስትር ነዚ ዝበሉ፣ ሚኒስቴር ጉዳያት ወጻኢን ሓለፍቲ ስራሕን ሰራሕተኛታትን ተጸዋዕቲ ትካላትን ኣብ ዝሓለፉ 6 ዓመታት ጉዕዞ ለውጢ ኣብ ዓውዲ ዲፕሎማሲ ብዛዕባ ዝተመዝገቡ ውጽኢታት መድረኽ ዘተ ኣብ ዘሳለጥሉ እዋን እዩ። ብርጉእ ኣመራርሓን ወለዶ ኣብ ዝመሓላለፍ ራእይ ኣብ ቀርኒ ኣፍሪቃ ሰላምን ምርግጋእን ንኽዓስል እጃማ ምውጻኣ እውን እቶም ሚኒስትር ተዛሪቦም። ኢትዮጵያ ብሪክስ ኣብ ውሽጢ ዝኣመሰሉ ሓደሽቲ እኩባት ምእታው ብምኽኣላ፣ ሉዓላውነት ምግቢ ንምርግጋጽ ብልምዓት ስርናይ ዝተሰርሐ ስራሕ፣ ኣብ ግድብ ሕዳሰ ዝተረኣየ ኣዕጋቢ ውጽኢትን ትሩፋት ሓምለዋይ ኣሰርን ብለውጢ ካብ መንጎ ዝተመዝገቡ ዓወታት ተረቋሕቲ ምዃኖም እቶም ሚኒስትር ገሊጾም። ኣምባሳደር ታዬ፣ ጽንኩር ሃገረ መንግስቲ ንምህናጽ ዝተገብረ ኩለመዳያዊ ከይዲ ለውጢ ንኢትዮጵያውያን ብምሉእ ስለ ዘሳተፉ ልዑል ዓወት ክምዝገብ ክኢሉ እዩ ኢሎም። ፖሊሲ ጉዳያት ወጻኢ ነጸብራቕ ፖሊሲ ውሽጢ ዓዲ ብምዃኑ፣ እዚ ለውጢ ባህሊ ፖለቲካ ኢትዮጵያ ዝቐየረን ኢትዮጵያውነት ዘጉልሀን ምዃኑ እቶም ሚኒስትር ገሊጾም። ኣብታ ሃገር ብዝተሰርሑ ዲፕሎማሲ፣ ፖለቲካ፣ ተሳትፎ ዳያስፖራ፣ ኣብ ኢኮኖሚን ፐብሊክ ዲፕሎማሲን ከምኡ እውን ትካላዊ ለውጥን ጉዳያት ውዳበን ዝዳህሰሱ ገለጻታት ቀሪቦም ዘተ ከም ዝተገብረሎም ካብቲ ሚኒስቴር ቤት ዕዮ ዝተረኸበ ሓበሬታ ኣመላኺቱ'ሎ። ብሪታንያ ነበር ዕጡቓት መሊስካ ንምጥያሽ ትገብሮ ሓገዝ ተጠናኺሩ ከም ዝቕጽል ተገሊጹ። ኣብ ኢትዮጵያ እናተሳለጠ ዝርከብ ነበር ዕጡቓት መሊስካ ናይ ምጥያሽ ስራሕቲ ዕዉት ንክኸውን መንግስቲ ብሪታንያ ዝገብሮ ሓገዝ ተጠናኺሩ ከም ዝቕጽል ኣምባሳደር ዳረን ዌልች ኣረጋጊጾም። ኮሚሽነር ኮሚሽን ብሄራዊ ተሃድሶ ተመስገን ጥላሁን ምስ ኣምባሳደር ብሪታንያ ኣብ ኢትዮጵያ ዳረን ዌልች ተዛትዮም። ኣብ ዘተኦም ድማ እቲ ኮሚሽን ዝተዋሃቦ ልኡኽቶ ንምዕዋት እናተሰርሑ ዝርከቡ ተግባራትን ዘጋጠሙ ጸገማትን ኣመልኪቶም ኮሚሽነር ተመስገን መብርሂ ሂቦም። መንግስቲ ብሪታንያ ንመፈጸሚ እቲ መርሃ ግብሪ ዝገበሮ ገንዘባዊ ሓገዝ ብምምስጋን እቲ ሓገዝ ተጠናኺሩ ንክቕጽል ምሕታቶም ካብቲ ኮሚሽን ዝረኸብናዮ ሓበሬታ የረድእ። ኣምባሳደር ዳረን ብግደኦም እቲ ኮሚሽን እናወገኖ ዝርከብ ስራሕ ብምንኣድ ነበር ዕጡቓት መሊስካ ምጥያሽ ዘሎ ከይዲ መንግስቲ ብሪታንያ ዝገብሮ ሓገዝ ተጠናኺሩ ከም ዝቕጽል ኣረጋጊጾም። ኮሚሽን ሃገራዊ ምኽክር ኣብ ክላስተር ሻሸመኔ ምፍላይ ተሳተፍቲ ኣሳሊጡ። ኮሚሽን ሃገራዊ ምኽክር ኢትዮጵያ ኣብ ክልል ኦሮሚያ ክላስተር ሻሸመኔ ኣብ ከይዲ እቲ ምኽክር ንዝሳተፉ ክፋላት ማሕበረሰብ ይንጽር ኣሎ። ኣብቲ ክልል ኣብ ኣርባዕተ ክላስተራት ተኸፋፊሉ ከይዲ ተሳታፊ ምፍላይ ዝተኻየደ ኮይኑ፣ ዛጊድ ኣብ 282 ወረዳታት 5094 ተሳተፍቲ ተፈልዮም እዮም ተባሂሉ። ሎሚ ኣብ ክላስተር ሻሸመኔ ብዝተጀመረ ምፍላይ ተሳተፍቲ ባሌ፣ ምብራቕ ባሌ፣ ምብራቕ ቦረና፣ ጉጂን ከባብታት ምብራቕ ጉጂን ካብ 66 ወረዳታት 1056 ተሳተፍቲ ከይዲ ምምራጽ ክሳብ መጻኢ ቀዳም ንክፍጸም ተገሊጹ ኣሎ። ኣብ ናይ ሎሚ መድረኽ እውን ካብ 11 ወረዳታት ዝተወከሉ 880 ተወከልቲ ክፋላት ሕብረተሰብ ኣጀንዳ ንምእካብ ዝውከሉ 176 ተወከልቲ ከም ዝመርጹ ግልጋሎት ዜና ኢትዮጵያ ጸብጺቡ ኣሎ። ኣብቲ መድረኽ ኮሚሽነራት ኮሚሽን ምኽክር ዝተረኸቡ እንትኸውን፣ ኣብ ከይዲን ኣድላይነትን እቲ ኮሚሽን ኣመልኪቱ ከም ዝዝተ እውን ተመላኺቱ ኣሎ። ሓበራዊ ኮሚቴ ሚኒስቴር ጥዕና ኣብ ከተማ መቐለ ገምጋም ስራሕ ኣሳሊጡ። ኣብቲ መድረኽ ሚኒስትር ጥዕና ዶክተር መቅደስ ዳባ ሓዊሱ ሓላፊ ቢሮ ጥዕና ግዜያዊ ምምሕዳር ክልል ትግራይ ዶክተር ኣማኑኤል ሃይለን ካልኦት ላዕለዎት ሓለፍቲ ስራሕ መንግስቲ ፌደራልን ክልልን ተረኺቦም። ዶክተር መቅደስ ዳባ ቢሮ ጥዕና ክልል ትግራይ ነቲ መድረኽ ኣብ ምድላው ዘርኣዮ ስራሕ ንኢደን። ትካላት ጥዕና እቲ ክልል ኣገልግሎት ንክህባ ዝስራሕ ዘሎ ስራሕ ብቐጻሊ ክንድግፍ ኢና ድማ ኢለን። ብዶክተር መቅደስ ዳባ ዝምራሕ ጉጅለ ልኡኽ ትማሊ ኣብ ኮምፕሬሄንሲቭ ስፔሻላይዝድ ሆስፒታል ዓይደር፣ ፋብሪካ ግላቭ፣ ኣፎሚ ሜዲካልን ቤን መስከረም ሓፈሻዊ ሆስፒታልን ዑደት ከም ዘሳለጠ ይፍለጥ። ዶክተር ኣማኑኤል ሃይለ ብግደኦም ኣብ ዘመሓላለፍዎ መልእኽቲ፣ እቲ መድረኽ ኣብ ትግራይ ክኸውን እቲ ሚኒስትር ምውሳኑ ናእድኦም ገሊጾም። እቲ መድረኽ ተነጻጻሪ ሰላም ኣብ ምቕጻል፣ ዳግመ ህንጸት ዝዓነወ ዓውዲ ጥዕና ክልል ትግራይ ብፌደራልን ዓለም ለኸ ትካላትን ዝሐሸ ቆላሕታ ክረክብ ኣብ ምግባር ሓጋዚ ከም ዝኸውን ተዛሪቦም። ምስ ሚኒስቴር ጥዕና ብምትሕብባር እናሰራሕና መጺእና ኢና ዝበሉ ዶክተር ኣማኑኤል፣ እቲ ሚኒስትር ዝኸኣሎ ደገፍ እናገበረ ከም ዝመጸ ገሊጾም። ከንቲባ ምምሕዳር ከተማ ኣዲስ ኣበባ ወይዘሮ ኣዳነች ኣቤቤ ዝተዋደደ ስራሕትታት ልምዓት ጉለሌ መሪቐን ንግልጋሎት ክፍቲ ገይረን። ኣብ ክፍለ ከተማ ጉለሌ ዝተሃንጸ ዝተዋደደ ስራሕትታት ልምዓት ጉለሌ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ መሪቐን ከፊተን። ኣብ ዝሓጸረ እዋን ዝተፈጸሙ እቶም ስራሕትታት ልምዓት ዕንጸይቲ ካብ ጫካ ብምእራይ መነባብሮኦም ንዝመርሑ ዝነበሩ ነበርቲ እቲ ከባቢ ዕድል ስራሕ ዝተፈጥረ ምዃኑ ተሓቢሩ። በዓል ሓሙሽተ ደብሪ፣ ሓሙሽተ ህንጻታት፣ 200 መራሕቲ ስድራ ዝሓዙ ኩሎም ኣባይቲ ዘበናዊ ኮይኖም ዝተሰርሑ እንትኸውን፣ እቲ ከባቢ ሓምለዋይ ልምዓት ዘካተተ ከም ዝኾነ ተገሊጹ። ግልጋሎት ዝጀመሩ እቶም ስራሕትታት ልምዓት ጉለሌ፣ መንበሪ ኣባይቲ፣ ፋብሪካ እንጀራ፣ ፍርያት ጸባ፣ ማእኸል መመገብን ከምኡ እውን ድማ መንገድን ዝሓዘ ምዃኑ ተገሊጹ። እቲ ፕሮጀክት ብሓፈሻ ን1533 ነበርቲ ዕድል ስራሕ ምፍጣሩን ኣብ 14,625 ካሬ ሜትር ዝዓረፈ ምዃኑ ካብ ቤት ጽሕፈት ከንቲባ ዝረኸብናዮ ሓበሬታ ኣመላኺቱ ኣሎ። ማኣዲ ዜና ኢቲቪ ትግርኛ ምክትታልኩም ትርከቡ ክቡራት ተኸታተልቲ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ፣ ዜናታትና ይቕጽሉ ኣለዉ። ሕዚ ድማ ብዝርዝር ናብ ዝሓረናዮ ዜና ክንሰግር ኢና። ኣብ ስዑዲ ዓረብ ኣብ ኣጸጋሚ ኩነታት ዝርከቡ 70,000 ኢትዮጵያውያን ምምላስ ተጀሚሩ። ኣብ ዝተገበሩ ክልተ በረራታት 840 ኢትዮጵያውያን ዝተመለሱ ኮይኖም መሬት ዓዶም ምርጋጾም ከም ዘሐጎሶም እውን እቶም ተመለስቲ ገሊጾም ኣለዉ። ንጸብጻብ ቶማስ ሃይሉ ፍስሃ መብራህቱ። ኣብ ስዑዲ ዓረብ ዝተፈላለዩ እስር ቤታት ብኣጸጋሚ ኩነታት ዝጸንሑ ኢትዮጵያውያን ናብ ሃገሮም ምምላስ ምጅማሮም ተሓቢሩ። እዞም ኢትዮጵያውያን ሕጋዊ መንበሪ ፍቓድ ዘይነበሮምን ብዘይሕጋዊ መንገዲ ዶብ ዝተሳገሩን እዮም ተባሂሎም። እዚ ከይዲ ምምላስ መንግስቲ ኢትዮጵያን ስዑዲ ዓረብን ብምዝርራብ ዝተፈጸመ ምዃኑ ድማ ተሓቢሩ ኣሎ። እቶም ተመለስቲ ኣብ መሬት ዓዶም ሰላም ምብጽሖም ከም ዘሐጎሶም እውን ገሊጾም። ከዚያ የወጣ ነው እንግዲህ ያው በስደት ነው፣ በእግር ነው የወጣ ነው። ካብዚ ዝወጻና ብዘይሕጋዊ ስደት እዩ። ኣብ ዶብ ኢና ተታሒዝና። ኣስታት ሓደ ዓመትን ሓደ ወርሕን ተኣሲረ እየ። ብዙሕ ስቓይ በጺሕና። ሕክምና የለን፣ ጥሜት ኣሎ፣ ብዙሕ ስቓይ በጺሕና። ሪያድ ነው የተያዝኩት። ወደ ጅዳ መጡ። ኣብ ሪያድ እየ ተታሒዘ፣ ናብ ጅዳ ኣምጺኦምና። ሓደ ዓመት ተኣሲረ። ኣጸጋሚ እዩ። በጅቡቲ ሄር በቃ ድንበር ወጣ። ብጅቡቲ ጌርና ኢና ዶብ ተሳጊርና፣ ባሕሪ ተሻጊርና። ኣብ ዶብ ዝረገፉ እውን ኣለዉ። ድሕሪ ሓደ ዓመት እስር ቤት ኢና መጺና ዘለና። ዝሓመመ ኣይሕከምን፣ ዝብላዕ ኣይህቡናን። ሰነድ ኣልቦ ኢትዮጵያውያን ናብ ዓዶም ንምምላስ እናተሰርሐ ምጽንሑ ይዝከር። ኸዚ እውን ናቱ መቐጸልታ ኣስታት 70,000 ኢትዮጵያውያን ናብ ሃገሮም ንምምላስ እናተሰርሐ እዩ ተባሂሉ ኣሎ። አረ በጣም ደስታ ነው የተሰማኝ ወደ ሀገሬ በመመለሴ። አረ ከዚህ ብምምላሰይ ኣዝየ እየ ሕጉስቲ። ድሕሪ ሕዚ ዘይሕጋዊ ስደት ኣይሓስቦን። ኣብ ዓደይ ሰሪሐ ክቕየር እየ ዝደሊ። እስከምንደርስ ድረስ ራሱ አላመንም ነበር። ምክንያቱም ያው በጣም የቆየን ሰው ነን። ኣብዚ ክሳብ ንበጽሕ ኣይኣመንናን ኔርና። ምኽንያቱ ብጣዕሚ ተሳቒና ስለ ዝጸናሕና። ኣዕርኽትና ዝቐረዩ እውን ኣለዉ። ንሳቶም ንኽመጹ እውን ተስፋ ንገብር። አልሄድም። አሁን ከወጣሁ ምን ብዬ ነው የምሄደው? እንኳዕ መጻኹ እምበር ተመሊሰ ኣይከይድን። ብጣዕሚ እዩ ደስ ኢሉኒ። ሕጉስቲ እየ። በቃ ደስታ ሰው ደስ ኢሉኒ። ሰብ ኮይኑ ካብ ዓዱ ክወጽእ የብሉን። ኣብ ክልተ በረራ ኣስታት 840 ኢትዮጵያውያን ዝተመለሱ ኮይኖም፣ ኣብ ቀጸልቲ ሰሙናት ዝህልዉ 12 በረራታት ድማ 70,000 ኢትዮጵያውያን ናብ ዓዶም ክኣትዉ እዮም ተባሂሉ። እዞም ዝምለሱ ዘለዉ ኢትዮጵያውያን መሊስካ ንምጥያሽ ከም ዝስራሕ ድማ ወሃቢ ቃል ሚኒስተር ጉዳያት ወጻኢ ነብዩ ተድላ ኣብሪሆም እዮም። ካብ ወጻኢ ናብ ዝሓረናዮ ዜና እንትንሰግር፣ ሕብረት ኣውሮጳ ምስ ኢትዮጵያ ዘለዎ ስትራቴጂካዊ ምሕዝነት ንምጥንኻር ቁርፀኛ ምዃኑ ተገሊጹ። ሕብረት ኣውሮጳ ምስ ኢትዮጵያ ዘለዎ ስትራቴጂካዊ ምሕዝነት ንምጥንኻር ቁርፀኛ ምዃኑ ኣብ ኢትዮጵያ ኣምባሳደር ሕብረት ኣውሮጳ ሮላንድ ኮቢያ ኣፍሊጦም። ኣብ ኢትዮጵያ ኣምባሳደር ሕብረት ኣውሮጳ ሮላንድ ኮቢያን ኣብ ሕብረት ኣፍሪቃ ኣምባሳደር ሕብረት ኣውሮጳ ጃቬር ፕሬዝን ንመራኸብቲ ሓፋሽ ኣብ ዝሃብዎ መብርሂ፣ ኣውሮጳ ካብ ዘለዋ ውሑዳት ስትራቴጂካዊ መዳርግቲ ሃገራት ኢትዮጵያ ሓንቲ ምዃና ገሊጾም። ከም ገለጻ ኣምባሳደር ሮላንድ ኮቢያ፣ እቲ ሕብረት ምስ ኢትዮጵያ ብዘለዎ ኢኮኖሚያዊ ርክብ፣ ኢትዮጵያ ኣብ ዕዳጋ ኣውሮጳ ፍርያታት እናቕረበት ከም እትርከብን ንኣውሮጳ ካልኣይቲ መዳርግቲ ንግዲ ምዃናን ኣብሪሆም። ኢትዮጵያ ናብ ጎንፂ ውሽጢ ኣብ ዝኣተወትሉ እዋን፣ እቲ ሕብረት ሰብኣውን ቁሳውን ድጋፍ እናገበረ ምዃኑ ዝገለጹ ኣምባሳደር ሮላንድ ኮቢያ፣ ኣብ ትምህርቲ፣ ጥዕና፣ ኢንቨስትመንት፣ ንግድን ካልኦትን ምስ ኢትዮጵያ ዘለዎ ርክባት ተጠናኺሩ ክቕጽል እዩ ኢሎም። ሕብረት ኣውሮጳ ኣብ ኣፍሪቃ እናሰርሖም ዝርከቡ ተግባራት ምትእስሳር ህዝቢ ምስ ህዝቢ ንምጥንኻር ዝሕግዙ ምዃኖም ኣብ ሕብረት ኣፍሪቃ ተወካሊ ኣምባሳደር ሕብረት ኣውሮጳ ጃቬር ኔኖ ፔረዝ ተዛሪቦም። ኣፍሪቃውያን ኣብ ዲጂታላይዜሽን፣ ልውውጥ ናጻ ንግዲ፣ ኣብ ልምዓት ሕርሻን ዝተፈላለዩ ዓውድታት ለውጢ ንኸምጽኡ እቲ ሕብረት ድጋፍ ከም ዝገብር ኣመላኺቶም ክብል ትካል ፕረስ ኢትዮጵያ ጸብጺቡ ኣሎ። ኢራን ኣብ ልዕሊ እስራኤል መጥቃዕቲ ከይትፍጽም ፕሬዚደንት ኣሜሪካ ጆ ባይደን ኣጠንቂቖም። ኣብ ዝሓለፈ እዋን ላዕለዎት ኣዘዝቲ ሰራዊት ኢራን ብመጥቃዕቲ ኣየር ህይወቶም ድሕሪ ምሕላፉ፣ ኢራን ኣብ ልዕሊ እስራኤል ተመሳሳሊ መጥቃዕቲ ክትፍጽም ትኽእል እያ ዝብል ሓበሬታ እናወፀ ይርከብ። ሰበ ስልጣን ኣሜሪካ ኣብ ልዕሊ እስራኤል ዓብዪ መጥቃዕቲ ክፍጽም ከም ዝኽእል ንሲቢኤስ ኒውስ ሓቢሮም። ነዚ ስዒቡ ፕሬዚደንት ኣሜሪካ ጆ ባይደን፣ "ንሕና እስራኤል ንምክልኻል ውፉያት ኢና፣ ንእስራኤል ክንድግፍ ኢና፣ እስራኤል ንምክልኻል ክንሕግዝ ኢና፣ ኢራን ድማ ኣይክትዕወትን እያ" ኢሉ። ኢራን ነቲ ኣብ ቃዛ ንእስራኤል ዝዋጋእ ዘሎ ፍልስጤማዊ ጉጅለ ሓማስ፣ ከምኡ እውን ኣብ መላእ እቲ ዞባ ኣንጻር እስራኤል ንዝንቀሳቐሱ ጉጅለታት ከም ትድግፍ ዝፍለጥ እዩ። ሂዝቦላህ ትማሊ ዓርቢ ካብ ሊባኖስ ናብ ኣንፈት እስራኤል ዓሰርተታት ሮኬታት ከም ዘወንጨፈ ገሊጹ ኣሎ። ወሃቢ ቃል ሓይልታት ምክልኻል እስራኤል ብግዲኡ ኣስታት 40 ሚሳይላት፣ ክልተ ነታጉ ዝኾነ ሰብ ኣልቦ ነፈርትን ከም ዝተወንጨፉ ሓቢሩ ኣሎ። እስራኤል ደማስቆ ኣብ ዝርከብ ህንጻ ቆንስል ኢራን ካብ ተዕጥቕ ጀሚሩ ትካል ጸጥታ ኢራን ዝሃቦ ምላሽ ክካታዕ ጸኒሑ እዩ። ብሰንኪ እቲ እናወሰኸ ዝኸይድ ዘሎ ወጥሪ፣ ኣሜሪካ፣ ዓባይ ብሪጣንያ፣ ህንድን ኣውስትራልያን ዝርከባ ሃገራት ዜጋታተን ናብ እስራኤል መገሻ ከይገብሩ ከጠንቅቓ ምኽንያት ዝኾነ እንትኸውን፣ ጀርመን ዜጋታታ ካብ ኢራን ክወፁ ጸዊዓ። ሚኒስትሪ ጉዳያት ወጻኢ ኣሜሪካ ኣብ እስራኤል ዝርከቡ ዲፕሎማስያዊ ሰራሕተኛታትን ስድራ ቤቶምን ካብ ከተማታት ቴል ኣቪቭ፣ ኢየሩሳሌምን በርሸባን ወጻኢ ከይጓዓዙ እውን ክልከላ ኣንቢሩ። ደማስቆ ኣብ ዝርከብ ቆንስል ኢራን ብዝተፈጸመ መጥቃዕቲ ሚሳኤል 13 ሰባት ተቐቲሎም። ካብዚኦም ላዕለዋይ ኣዛዚ ሰራዊት ኢራን ዝኾነ ብርጋዴር ጀነራል መሓመድ ረዛ ዛህዲ ይርከብዎም። ሚኒስትር ጉዳያት ወጻኢ ኣሜሪካ ኣንቶኒ ብሊንከን ምስ ሚኒስትራት ጉዳያት ወጻኢ ቻይና፣ ስዑድ ዓረብን ቱርኪን ተራኺቡ፣ እተን ሃገራት ምስ ኢራን ዘለወን ጽልዋ ተጠቒመን ኢራን መጥቃዕቲ ንኸይትፍጽም ከምንዋ ጻዕርታት ክገብር ጸኒሑ እዩ። ትማሊ ብዓሪ ምስ ኣዛዚ ማእኸላይ እዚ ኣሜሪካ ዝተራኸበ ሚኒስትር ምክልኻል እስራኤል ዮኣብ ጋላንት፣ ኣብ መንጎ ክልቲአን ሃገራት ዘሎ ምትእስሳር ዝያዳ ከም ዝሕየለ ብምግላጽ፣ ከመይ ምላሽ ከም እንህብ ንፈልጥ ኢና ምባሉ ቢቢሲ ጸብጺቡ ኣሎ። ክቡራት ተኸታተልቲ፣ ዜናታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኣብ ስዑዲ ዓረብ ኣብ ኣጸጋሚ ኩነታት ዝርከቡ 70,000 ኢትዮጵያውያን ምምላስ ተጀሚሩ። ከንቲባ ምምሕዳር ኣዲስ ኣበባ ዝተዋደደ ስራሕትታት ልምዓት ጉለሌ መሪቐን ንግልጋሎት ክፉት ገይረን። ኢራን ኣብ ልዕሊ እስራኤል መጥቃዕቲ ከይትፍጽም ፕሬዚደንት ኣሜሪካ ጆ ባይደን ኣጠንቂቖም። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት እዞም ክትከታተልዎም ዝጸናሕኩም ይመስሉ ነይሮም። ስለ ምክትታልኩም ነመስግን። ጌታቸው ኣለሙ ምስ ሰብ ሞያ ቀጥታ ፈነወ ስቱድዮ ሓቢረኩም ነይረ። ኣብ በብዘለኹምዎ ሰላም ንኽትኾኑ ድማ ትምኒተይ እዩ።